ኒቆዲሞስ ማለት ሐዋርያ ቅዱስ ዮሐንስ ኣብ ወንጌሉ ምዕራፍ 3 ከም ዝጸሓፈልና ካብ ፈሪሳውያን ወገን ናይ ኣይሁድ ሓለቓ ዝኾነ ኒቆዲሞስ ዝተባህለ ሓደ ሰብ ነበረ። ብለይቲ ድማ ናብ ጐይታ ኢየሱስ እናኸደ ይመሃር ነበረ እሞ ከምዚ ክብል ንጐይታ ተዛረቦ። መምህር ብዘይ እቲ እግዚኣብሔር ምስኡ ዝኾነ ሰብ ነዚ ንስኻ እትገብሮ ዘለኻ ተኣምራት ክገብሮ ዝኽእል ሓደ እኳ የለን እሞ ንስኻ ካብ እግዚኣብሔር ዝመጻኻ መምህር ምዃንካ ንፈልጥ ኢና በሎ። ኢየሱስ ድማ መሊሱ ሰብ ካልኣይ እንተዘይተወሊዱ ንመንግሥቲ እግዚኣብሔር ከቶ ክሪኣ ከም ዘይኽእል ብሓቂ ብሓቂ እብለካ ኣለኹ ኢሉ መለሰሉ። ኒቆዲሞስ ከዓ ሰብከ ምስ ዓበየ ከመይ ኢሉ ካልኣይ ክውለድ ይኽእል? መሊሱ ናብ ኣዲኡ ማሕፀን ኣትዩ ክውለዶ ይኽእል እዩ በሎ። ኢየሱስ ድማ ከምዙ ኢሉ መለሰሉ፣ ብሓቂ ብሓቂ እብለካ ኣለኹ ሰብ ካብ ማይን ካብ መንፈስ ቅዱስን እንተዘይተወሊዱ ናብ መንግሥቲ እግዚኣብሔር ክኣቱ ዝኽእል ከቶ የለን። እቲ ካብ ሥጋ ዝተወለደ ሥጋ እዩ፣ እቲ ካብ መንፈስ ዝተወለደ ኸዓ መንፈስ እዩ። ካልኣይ ክትውለዱ ኣለኩም ስለ ዝበልኩኻ ኣይትገረም። ንፋስ ናብ ዝደለዮ ይነፍስ፣ ድምፁ ኸዓ ትሰምዕ፣ ካበይ ከም ዝመጽእ ናበይውን ከም ዝኸይድ ግና ኣይትፈልጥን ኢኻ። ኩሉ እቲ ካብ መንፈስ ዝውለድ ድማ ከምኡ እዩ ኢሉ መለሰሉ። ኒቆዲሞስ ከዓ እዙይ ደኣ ከመይ ኢሉ ክኸውን ይኽእል በሎ። ኢየሱስ ድማ መሊሱ ከምዙይ ክብል ተዛረቦ፣ ንስኻ መምህር እስራኤል እንትትከውን ከመይ እዙይ ነገር እዙይ ዘይትፈልጥ? ብሓቂ ብሓቂ እብለካ ኣለኹ እንፈልጦ ንዛረብ፣ ዝረኣናየውን ንምስክር፣ ንምስክርነትና ግን ኣይትቕበልዎን ኢኹም። ናይ ምድሪ ነገር ነጊረኩም ዘይኣመንኩምስ ናይ ሰማይ ነገር እንተነገርኩኹም ግዳ ከመይ ጌርኩም ክትኣምኑ? ብዘይካ እቲ ካብ ሰማይ ዝወረደ ወዲ ሰብ ናብ ሰማይ ዝደየበ ሓደ እኳ የለን። ኩሉ እቲ ብኡ ዝኣምን ናይ ዘለዓለም ሕይወት ምእንቲ ክረክብ እምበር ከይጠፍእስ፣ ከምቲ ሙሴ ኣብ ምድረ በዳ ንተመን ዝሰቐሎ ወዲ ሰብ ድማ ከምኡ ክስቀል ኣለዎ። ኩሉ እቲ ብኡ ዝኣምን ናይ ዘለዓለም ሕይወት ምእንቲ ክረክብ እምበር ከይጠፍእስ፣ እግዚኣብሔር ንሓደ ወዱ ቤዛ ገይሩ ክሳዕ ዝህብ ክንድዙይ ንዓለም ኣፍቀሮ። እግዚኣብሔር ንወዱ ናብ ዓለም ዝለኣኾ ዓለም ብኡ ምእንቲ ክድሕን እምበር ንዓለም ክፈርድ ኢሉ ኣይኮነን። እቲ ብኡ ዝኣምን ኣይፍረዶን እዩ፣
እቲ ብኡ ዘይኣምን ግና ብስም ሓደ ወዲ እግዚኣብሔር ስለ ዘይኣመነ ድሮ ተፈሪድዎ ኣሎ። እቲ ፍርዲ ኸዓ ከምዚ እዩ። ብርሃን ናብ ዓለም መጸ፣ ሰባት ግና ግብሮም ክፉእ ስለ ዝኾነ ካብ ብርሃን ጸልማት ፈተው። ኩሉ እቲ ክፉእ ዝገብር ግብሩ ምእንቲ ከይግለጽ ብርሃን ይጸልእ እምበር ናብ ብርሃን ኣይመጽእን። እቲ ሓቂ ዝገብር ግና እቲ ግብሩ ብእግዚኣብሔር ዝተገብረ እንተኾይኑ ምእንቲ ክግለጽ ናብ ብርሃን ይመጽእ። ከምዚ ብምባል ጐይታ ንኒቆዲሞስ መሃሮን ገሰጾን። ሆሳእና